سلام تعنا هبلي زخبركم تخطاتلتي تلفزيون دبصان تግራይ ዕለታው ዜና እንሆ መሬትና በኃይል ዝወረሩ በህጹጽ ካብ መሬትና እንተ ዘይወጽዮም ለሙውን ከም ሕሉፍ መሰልና በቃልትና ከነረጋግጽና ኢሎም ፕሬዝዳንት መንግስት ትግራይ ተጋድላይ ዶክተር ደብረጽዮን ገብረ ሚካኤል ህዝብ ትግራይ ህዝቢ ከም ህዝቢ ጸላኢሉ ሮቂሑ አይፈልጥንውን ኢሎም አለው ነዚ መግለጺ ተኸታተለ ሪፖርተርና አወጣኝ ብርሃነ ካብ ከተማ መቀለ ከምስዕብ ከቅርቦዩ ፕሬዝዳንት መንግስት ትግራይ ዶክተር ደብረጽዮን ገብረ ሚካኤል በቋንቋ አማርኛ ዘሕለፈው መልእክቲ ህዝብ ትግራይ ኣብ ዝሓለፉ 8 ወርሕ ንሓይልታት ወፃኢ ሓዊሱ ብልፍንቲ ዝተዋደደ ፓኬጅ ጥፍኣት ተቐሪጹ ዝለዓለ ግፍዕዋላ እኳ እንተተፈጸሞ ህዝቢ ትግራይ ግን ዝተፈጸሞ በደል ናብ ሕላ ንቀይሩ ዝለዓለ ቃልሲ ብምግባር መሰሉ ኣብ ኢዱ ምእታው ጀሚሩ ኣሎ ኢሎም ወረርቲ ሓይልታት ኣብ ዝሓለፉ 8 ወርሕ ብትዕቢት ካብ ዝሓዝዎ መሬት ትግራይ ውፅእ ተባሂሎም ኣብ ክንዲ ዝወፁ ብጉልበቶም ተኣማሚኖም ንዝለዓለ ጥፍኣት ክዳለዉ ጸኒሖም እዮም ዝበሉ ዶክተር ደብረጽዮን ሕዚ እውን ብህፁፅ ካብ መሬትና ተዘይወፅኦም ልክዕ ከም ትሕሉፍ መሰልና ብቃልስና ክነኽብር ኢና ኢሎም ህዝቢ ትግራይ ህዝቢ ከም ህዝቢ ጸላኢሉ ረቂሑ ይፈልጥን ትማሊ ሎሚ ይኹን ጽባሕ ድማ ጸላኢ ህዝቢ ኣምሓራ ክኸውን ኣይኽእልን ዝበሉ ዶክተር ደብረጽዮን ኣብ ስልጣን ዝርከቡ ኣካላት ንውልቀ ስልጣኖም ክብሉ ንህዝቢ ኣምሓራ ናብ ዝኸፍአ ጥቃት የእትውዎ ኣለዉ ኢሎም ካልኦት ኢትዮጵያውያን እውን ዝሓለፉ 8 ወርሕ ኣብ ልዕሊ ህዝቢ ትግራይ ገበን ዝፈጸሙ ናብ ፍርዲ ክቐርቡ እጃምኩም ኣወፊ እምበር ወራሪ ሓይሊ ዓዲሙ ብልፍንቲ ዝወፈረ ሓይሊ ክስተዓር ዘይከኣለ ቃልሲ ህዝቢ ትግራይ ብተወሳኺ ምድላው ከም ዘይስተዓር ፈሊጥኩም ንዓርስኩምን ንታሪክኩምን ዝረብሕ ቃልሲ ተተካይዱ ይሓይሽ ኢሎም ሃለዋትናን ድሕንነትናን ዝቕልጽና ንድምፂ ወያነ ዝተወለደ ሰብሳብ ኣወተይን ብርሃነ ካብ መቐለ ትግራይ ትስዕር ኣብ ዞባ ደቡብ ትግራይ ዓስኪሩ ዝነበረ ሓይሊ ትምክሕቲ ኣምሓራ ብሰራዊት ትግራይ ሙሉእ ብሙሉእ ተደምሲሱሎም ኣብ ተኸባቢ ዘሎ ወኪልና ግርማይ ወልደ ጆርግስ ካብ ከተማ አላማጣ ዝርዝሩ ከም ስዕብ ከቅርቦዩ ملأني 4 برجرات سراوي تسلفوا جنبار درعيتا بالا بر تخلاي باندرا بحيثات مثل خال سراوي تجراي ملء تدمتسو حراوي تجراي تجراي من متنات حردق زوالو حيثات تنكحتي ام حران سراوي فاشيستي عبيين كما عملهم سعرات تقولون تفسبي بالكثارة متبتهم موتن مرقون كوينه ملهم ابدي جنبار تسلفوا برجرات تنكحتي ام حران تدرس برجد منيك برجد اباي برجد 32ኛ برجد سراوي فاشيستي عبيين انتقالوا بركت زوالو موتن قصلن كوينه ملهم محافشو عبدي جنبار كابو استغايرو متكعتات الكوينات بركت زوالو تشكركرتن بركت زوالو اجوارن سنكن بحيثات مثل خال سراوي تجراي اب تعتقد ترنتوعلو بزي وين كبابات كورم علاماتا چر بالا باندرا برتخلاي حركوتا كيلن توساخ زرزر حبريتا بزملكته وهابي قال زرزر زبل مردعتا كقربين ندم توان تجراي زغربه تصاب جرماي ولد جورجيس كاب كتما علاماتا حالاتنا عندنا بقلتنا تجراي تسعر أبزوانا ويتسقنا إنه هذين كمت أن علي دسنا بتعمي صحيح بريقنا خلينا خلينا حنتي أنكو هيوتهم نسخة خفلون بركة خيدم ما زم دكنا جانو تاريخ صريحكم الله سخلو كمت أن علي تحبسنا فرسنايت مالينيرو تودينا عوتي ليو عب تجراينا كلتا 3 جزء سعرنا يوم قطعنا كسعرهم هنا كل جزء خات تجراينا ناتخل عيخنا ناي قطر العجلات ناي توصل عنا النورة صلاي إيه كندم سلسلة تردسنا سيدا يكون الهادي متصرع توابي سعره بجقنة البلد زم ጨፍጨፉና ከሞት አደረገ
ሓይሎም ተዘይደምስስናዮም ሓራኹም ዘይንወፅእ ስለ ዝፈልጥ ምስ ኩልሁ ኢድ ንምሃቡን ክእኹም ዕድል ዘይትን ክእም ዝብልከም ወታደራት ኢድ ንክተውፅኡ በጢሱ ይሓርጉ ኢድ እሳቶም ናይ ኣቦኦም ይገብሩ ኣንሕና ከዓ ናይ ኣቦና ንገብር ስረ ናይ ወለድና እዩ ተኣምር ሰራሕቲ እዮም ቶም ደቅና ጽብቕቲ ትግራይ ክተን ዝድል ትግራይ ስዒራ ትግራይ ትዕወት ተስዒሩ እውን እስካዕ መጨረሻ ናብ ካልኦት ዜናታትና ክንሰግር ኣብ ዝተፈላለያ ክፋላት ኢትዮጵያ ዝርከቡ በኣሽሓት ዝቁጸሩ ተጋሩ ይእሰሩን ይጋፍዑን ኣለዉ ኣብ አዲስ አበባ አቃቂ ቃሊቲ ክፍለ ከተማ ጥራሕ ልዕሊ 8000 ተጋሩ ተኣሲሮም ከቢድ ግሰተ ሰብአዊ መሰላት ይፍጸሞም ምህላውን ተፈሊጥሎም ካብ ዓረብ ሃገራት ዝተመለሱ ተጋሩውን ብትግራውነቶም ተፈልዮም መስካሕክሒ ግፍዕታት ይበጽሖም ከም ዘሎ ንድምጽ ወያነ ትግራይ ተዛሪቦም ኣለዉ ኣብዚ ጉዳይ ተወሰኸለና ንድሕንነታ ሓዳስ ንብላ ትግራዊቲ ናብራ ቤተሰባን ንምምሕያሽ ኣብ ስዑዲ ዓረብያ ነይራ ኣብ ስዑዲ ቤት ማእሰርቲ ድማ ንምዝራቡ ዝኸብድ ግፍዕታት ርያያ ድሕሪ ብዙሕ ማዕለኻታት ናብ ኢትዮጵያ ምስኣተወት ግን ኣብ ስዑዲ ካብ ዝራየቶ ግፍዒ ኣዝዩ ዝበኣሰ መግፋዕቲ ኣብ አዲስ አበባ ትርእላ أو كبيد ما أثرت تأثير نير كل سب كبيد تأثير نانا لين عاوز نعد ما حشنا نانا عاوز يقولكم إني عاوز بوليس رأينا نهدم نازل لنا بابا نقوله يسوي زهدم بوليس رأينا نهدم نيرنا عاوز يقول بوليس رأينا هدم تلنا بقص سمعتنا سكح ما يزلوا أنا خم حامتي تقرويتي بقى حما يسمعنا له كافت سعود ممزعمك أو مسار ما حشناش كعزل يخويني أسف ኣብ ስዑዲ ዝነበሩ ተጋሩ ተፈልዮም ብትግራዋይነቶም ጥራሕ ይእሰሩ ይገፍዑ ይጋፍዑ ኢሉውን ይቅተሉ ኣለው ትግራዋይነት ገበን ዝኾነሉ ዘበን ነባሪት ከተማ አዲስ አበባ ዝኾነት ትግራዊት ትዛረብ ተን ኣሰሲ እዞም ካብ ሳውዲ ዝመጽእ ደለው መሬት ኢትዮጵያ ተሳሊሞም እንዳኣተዩ እንተ ዓመት 3 ዓመት ተኣሲሮም ካብ ሳውዲስ ካብ ጽልማት ናብ ዝኸፍአ ጽልማት ታይም ገይሮም ንሶም ከታይም ገይሮም ኣብ አዲስ አበባን ካልኦት ከባቢታትን ኢትዮጵያ ዝነብሩ በኣሽሓት ዝቁጸሩ ተጋሩ ተፈልዮም ብትግራዋይነቶም ጥራሕ ይእሰሩ ኣለው ብተጋሩ ዝውልነና ትካላት እውን ተዓጽየን ይዕጸዋውን ኣለዋ ትመንእሰይ ንሸይ ከቢድ ዘሎ ሕጂ ትመንእሰይ ምክንያቱም ኣብ ጎረቤትና ነይሮም ግሮሰር ዘለዎም ቆልዑ ገለ ወሲዶም ነፋር ተኣሰሩ ኣለዉ ናይ 5 ሚልዮን መኪና ሃበም ጭ ነጋሪታት ፍሉጣት ነጋሪታት እንዳሃለው ሲኣስርዎም ንግዲ ቤታት ኩሉ ተዓጪ ብዙሓት ኣዋልድ ኣለዋ መናእሰይ ድሕሪ 4-5 ዓመት ሰብዚ ከፊተን ዝነበራ ሕጂ ብጣዕሚ ከቢድ ኮይኑ ታተን ገዛ ተዓሺጉ ኣቲረን لا ما نزل له كله نايت قراوي كسيت عاطيو ولا بزي كله تعاطيو تاع هوتيل يعطوا يوم زلو الساعه يحعن زلو ما عاد سبب تعسير اني الساعه يزلو قاو سبتكال كان كله بقى عزوي كان نايت قراوي زلو سبتكال كله تعاطيو دفعي انه تقراوي تي دفعي زلو بوق استشنفه عمس لزيلا عاوزين تقراوي من سقاي جميرون هافاتم كندي هافاتم وني يسروا له ኣብ አዲስ አበባ ካብ ዝርከባ ሓንቲ ክፍለ ከተማ ጥራሕ ልዕሊ 8000 ዝተኣሰሩ ተጋሩ ኣለው ጸጥታ ኣካላት ፋሽስት አብይ አሕመድ ነቦታትናን ነዴታትናን ክብሮምን ማንነቶምን ዝነክእ መሰከፍ ዘረባታት ኣብ ቅድሚ ደቆም ይጸርፍዎም معناها يقولون بتعمي خبيد بتعمي ኣብ ኣቃቃሪ ክፍለ ከተማ እየ ዝነብር ኣብ ከበድ ሰባት ዝተሓፈሱ ተጋሩስ 8000 ተጋሩ ኣለው ዝገርመካ ማለት እዩ 2500 ኣካባቢ ደቂ ኣንስትዮ ኣለዋ ካብ ሳውዲ ዝመጹ 630 ኣካባቢ ኣወዳት ኣለው 111 ኣዋልድ ኣለዋ ካብኣተን ከዓ ተን 5 ኣዶ ቆልዑ እየን ኣፍታ ሓንቲ ቦታ እየ ዝነግረካ ኣብዛ ናይ ኣቃቃሪ ክፍለ ከተማ ናይ ኣረጋውያን ማእኸል መሕብሐቢ እንግሊዛዊ ሚድያ ዴይሊ ሜል በኣሽሓት ዝቁጸሩ ተጋሩ እንዳተፈለዩ ይእሰሩ ኣለው ክብል ጸብጺቡ ኣካል ምጽናት ህዝቢ ትግራይ ዝኾነ እዙይ እከይ ተግባር ኣብ መብዛሕትአን ከባቢታት ኢትዮጵያ ዝፍጸም ዘሎ እዩ ኣብ ስዑዲ ከበድቲ ግፍዕታት ዘሕለፈት ትግራዊት እውን ካብ ፖሊስ እናተሓበእና ዘለና ተጋሩ ፍትሕ ንደሊ ብምባል ብልዑል ቁጣዕ ትዛረብ فتح ندلنا انت قارس فتح ندلنا هاي غيرنا وزي والنساء برراون زي الله تسافر خيخد برراون زي الله اوزي سقايني ملادا دقتوعتي ما الراي مسعي له زعدي ባህግጽ ጸላኢ ተጋሩ ምንብርካኽ እዩ ነመዝግቦም ዘለና ዓወታትን ታሪኽናን ድማ ተጋሩ ከም ዘይንበርከኽ ህያው ምስክራትና እዮም አዲስ አበባ ዘሎ ተጋሩ እውን
ካብ ዝበፅሖም ግፍዕታት ንምንጋፍ ናብ ትግራይ ኣትዮም ህንፀት ትግራይ ክቀላጥፉ እዮም ዝደልዩ እዘን ኣብ አዲስ አበባ ተወሊዳ ዝዓበየ ትግራዋይ ከይቀረ ቆሪጩ ተላዒሉ እዩ ዋላ ገባ በሊዕና ዋላ ጾምና ሓዲርናሲ ካልእ ኣማራፂ ከም ዘይብልና ትግራይ ክንዕቢ ከም ዘለና እዩ ዝብልት ኩሉ ትስምዖም እዩ ዝመስልና መንገዲ ክፈጥረ ኣነ መልእኽቲ ከተሓላለፍ ዝደሊ ፋሽስት አብይን ውልቀ መላኺ ኢሳያስን ናብ ዓለም ለኸ መጋባያ ንምቕራብ ኣብ ልዕሊ ተጋሩ ዝተፈጸሙ ገበናት ብኣግባቡ ምስናድ ኢሉ እውን ናብ ዝምልከቶም ኣካላት ምብጻሕ ናይ ኩልና ተጋሩ ሓላፍነት እዩ ድምፂ ወያነ ትግራይ መድሃኔ ግደይ ሃልዋትናን ድሕንነትናን በቐልጽምና ትግራይ ትስዕር بتمساسالي كاب تግራይ ወፃ ዝነብሩ በአሽሓ ዝቁጠሩ ተጋሩ ብአልማሚት ይእሰሩን ትካላቶም ድማ ይዕጾን ከም ዘሎ ተገሊጽሎም ካብ ትግራይ ወፃኢ ኣብ ዝርከባ ክልላት ኢትዮጵያ ዝነብሩ ብዙሓት አሽሓ ዝቁጠሩ ተጋሩ በመንነቶም ምኽንያት በአልማሚት እናተኣሰሩ ከም ዝርከቡን ትካላቶም ድማ እናተዓጸው ከም ዝኾኑን ዴይሊ ሜል ሓቢሩሎም እዚ ማዕበላዊ ዝኾነ ጽዑቕ ወፍሪ ማእሰርቲ ሰራዊት ትግራይ ንከተማ መቐለ ካብ ዝቆጻጸር ጀሚሩ ኣብ ከተማ አዲስ አበባን ካልኦት ከባብታት ኢትዮጵያን ብዝኸፍአ መልክዕ እናተፈጸመ ከም ዝርከብ ዝገለጸም እዚ ዜና ፋሽስቲ አብይ አሕመድ ቅድሚ 8 ኣዋርሕ ንትግራይን ተወረረን ተመሳሳሊ ዝኾነ ሰፊሕ ወፍሪ ማእሰርቲ ይፍጸም ከም ዝነበረ ኣመልኪቱሎም ካብ ትግራይ ወፃኢ ዝነብሩ ተጋሩ ግፍዒ ወሪድዎም ንፖሊስ ምዝራብ ኣብ ዘይኽእልሉ ብርኪ ከም ዝርከቡ ንትግራይ ሪኦም ዘይፈልጡ ወገናት ከይተረፈም ብሽም መንነቶም ግዳያት እቲ ብሰፊሑ ይፍጸም ዘሎ ማእሰርትን ግፍዕን ከም ዝኾኑን ብዙሓት ድማ ካብ አዲስ አበባ ወፃኢ ሃዲሞም ከም ዝኸዱን እቲ ጸብጻብ ሓቢሩሎም ኣብዚ ሕዚ እዋን ኣብ አዲስ አበባ ጥራሕ ተወለድቲ ትግራይ ዝውንንዎም ብኣማይ ዝቁጠሩ ካፌታት ባራት ኣብያተ ብልዕን ካልኦት ትካላትን ብዘይገለ ምኽንያት ከም ዝተዓጸውን ከም ዝተዓሸጉን ማሕበር ጠበቃታት ተጋሩ ኣፍሊጦም ኣለዉ ተስፋይ በርሀ ዝተባሃሉ ጠበቃ ብዙሓት ተጋሩ ካብ ገዝኦም ካፌታት ሹቃትን ኣውቶቡሳትን መለለይ መንነቶም እናተርአየ ወይ ድማ ትግርኛ ስለተዛረቡ ጥራሕ ከም ዝተኣሰሩ ብዓሰርተታት ኣሽሓ ዝቁጠሩ ተጋሩ ኣብ ቀይዲ ከም ዝርከቡን ሃልዋቶም ድማ ከም ዘይፍለጥን ገሊጾም ኣለዉ خبر وزبانا ورجع زي سكالو دموع تاريخنا ودموع حبرنا زي حاسس بزلولو هالواتنا دحننتنا بقلص امن فلسفنا زي يتوى بحيلي من قد نتحدث عن نسهرو ببلحات نسهرو بعقلي زيناتاتنا حزون النقص اليوم ኣብ ትግራይ ቅልጡፍ ዝኾነ ተበጻሕነት ሰብኣዊ ሓገዝ ንክህሉ ውድብ ሕብራት ሃገራት ተጸዊዕሎም ኣብዚ ሕዚ እዋን ኣብ ትግራይ 4 ሚልዮን ሰባት ህጹጽ ሓገዝ ምግቢ ከም ዘድልዮምን ነዞም ወገናት ዘድሊ ሓገዝ ንምብጻሕ ድማ ቅልጡፍ ዝኾነ ተበጻሕነት ሰብኣዊ ሓገዝ ንክህሉን ውድብ ሕብራት ሃገራት ትማሊ ኣብ ዘውጽኦ መግለጺ ኣመልኪቱሎም ፕሮግራም ምግቢ ዓለም ከም ዝሓበሮም ሓገዝ ምግቢ ዝሓዛ 50 መኻይን بقدم تمالي نام مقالة كم زعتوان أب من قد دما بحيلتات فاشستي أبي أحمد بزح عن كفكفات كم زبط حنن عفريت أملهم اتن حجز مقبي حزن مقالة زعتوان مكاين بزحن زيت حلال خن تفتشيو تغير لن كوغن كجبر عي منبرون ناتي زلوت قلبن مملع دحر حزي كم زي ان زبلا حجز مقبي زحزا مكاين ما عالتاو كنوافرينام سلازي ناب تግራይ سلطن مچون زخونه متحلال في اغباب نخفترلنا اينا نصوع بمبال وهاب قال بروجرام مقب عالم تامسن فريل حابيروم اللهم اتن سبعو حجز عنا مكاين بروجرام مقب عالم كاب عفارن سمران تبغيسن مقلن مبصح 4 معالتات كم زودلنن نفس وكف زتشكمو صعنت دما اب 10 ቦታታት ዝተحلالخن ብዙሕ ግዜ ዝወድአን ተፍትሽ ከም ዝተገበረሉን ዝገልጹ ተሞሃብ ቃል ነቲ ኣብ ትግራይ ተኸሲቱ ዘሎ ሓደጋ ጥሜት ንምውጋድ መዓልታዊ 100 መካይን ክዋፈራ ከም ዝግብኦን እቲ ሕዚ ኣብ ጉዕዞ ዝባኸን ዘሎ ግዜ ብፍርቂ ክንኪ ከም ዘለዎን ተዛሪቦም ኣለዉ ብኻልእ ወገን ኣብ ትግራይ ትካላት ጥዕና ሙሉእ ንሙሉእ ከም ዝዓነዋ ውድብ ጥዕና ዓለም ኣፍሊጡሎም ዳርጋ ኣብ ኩሎም ትካላት ጥዕና ትግራይ ዝነበሩ ናውቲ ሕክምናን ቀረባትን ከም ዝዓነውን ከም ዝተወሰዱን እውን ውድብ ጥዕና ዓለም ሓቢሩሎም ኣሜሪካ ኣብ ልዕሊ መንግስትታት ኢትዮጵያን ኤርትራን ኣብ ትግራይ ብዝፈጸምዎ ምብራስ ዓሌት ስጉምቲ ከም ዝወስድ ኣፍሊጡ
መንግስቲ አሜሪካ ትማሊ አውዞጾ መግለጺ ቻይና አብ ሃገራ አብ ልዕል ዝርከቡ አባላት ኦይጋር ዝተባሃለ ዓሌት ብዝፈጸመቶ ምጽናት ዓሌት ስጉምቲ ከም ዝተወሰደላ ከም እውን መንግስቲ ኢትዮጵያን ኤርትራን አብ ምዕራብ ትግራይ ምብራስ ዓሌት ከም ዝፈጸሙን በዚ ድማ አብ ልዕሊ መንግስትታት ክልቲአን ሃገራት ተወሳኺ ማዕቀብ ከም ዝግበር ዕላዊ ገይራላ ሚኒስትር ጉዳያት ወፃኢ አሜሪካ አንቶኒ ብሊንከን ቅድሚ ሕዚ ንኮንግረስ አሜሪካ አብ ዝሃብዎ ቃል ምስክርነት አብ ምዕራብ ትግራይ ምብራስ ዓሌት ከም ዝተፈጸመ ሓቢሮም ከም ዝነበሩን ነዚ ስዒቡ ሃገሮም አብ ልዕሊ ዝተወሰኑ ሰበስልጣናት እገዳ መገሻ ከም ዝገበረትን ደ ኢኮኖሚክስ ታይምስ ዝተባሃለ ዕላዊ ጋዜጣ ህንዲ ሓቢሩሎም መምሕዳር ጆ ባይደን አብ ምዕራብ ትግራይ ምብራስ ዓሌት አብ ልዕሊ ዝፈጸሙ መንግስትታት ኢትዮጵያን ኤርትራን ተሪር ስጉምቲ ከም ዝወስድ አጠንቂቆሎም አብ ደቡብ ሱዳንን ሚኒማር እውን ተመሳሳሊ ስጉምቲ ከም ዝወስድ እቲ መምሕዳር ከም ዘፍለጠ እቲ ዜና አመልኪቱ አብ መወዳእታም አብ ትግራይ ዝተፈላልዩ ግፍዕታት ጥቃታትን ጥሕሰት ሰብአዊ መሰላትን ዝፈጸሙ አካላት ተሓተትን ክኾኑን እሱ ባዕዳዊ ሰራዊት ውልቀ መላኺ ኢሳያስ አፈወርቂ ድማ ካብ ትግራይ ብዝተረጋገጸ መንገዲ ንኽወፅእን ውድብ ሕብራት ሃገራት ወሲኑሎም ላዕለዋይ ኮሚሽን ሰብአዊ መሰላት ውድብ ሕብራት ሃገራት ኣብተን ዝሓለፋ 8 ኣዋርሕ ኣብ ትግራይ ኣብ ልዕሊ ሰላማውያን ወገናት ንዝተፈጸመ መርሸንቲ ጾታዊ መጥቃዕትን ዝተፈላልዩ ግፍዕታትን ብፍላይ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ አፈወርቂ ዓለም ለኸ ሕግታት ብምጥሓስ ንዝፈጸምዎ ጥቃታትን ጥሕሰት ሰብአዊ መሰላትን ብትረት ኮኒኑሎም እቲ ኮሚሽን አብ ዘመሓላለፈ ውሳነም አብ ትግራይ ዝተፈጸሙ ግፍዕታት ጥቃታትን ጥሕሰት ሰብአዊ መሰላትን ብሙሉኦም ብዘይገደብን ዘይሻራዊ አገባብን ንኽጻረዩ ወሲኑሎም ከም እውን እቶም ግፍዕታት ጥቃታትን ጥሕሰት ሰብአዊ መሰላትን ዝፈጸሙ አካላት ተሓተትን ክኾኑ እቲ ኮሚሽን ወሲኑሎም ብዘይካዚ ኮሚሽን ሰብአዊ መሰላት ውድብ ሕብራት ሃገራት ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ አፈወርቂ ካብ ብወራር ዝሓዞ መሬት ትግራይ ብዝተረጋገጸ መገዲ ከይወዓለ ከይሓደረ ንኽወፅእ ከም ዝወሰነ አልጀዚራ ጸብጺቡሎም ላዕለወይቲ ሓላፊት እቲ ኮሚሽን ብዛዕባ እቲ አብ ትግራይ አብ ልዕሊ ሰላማውያን ወገናት ዝተፈጸመ መርሸንቲ ጾታዊ መጥቃዕትን ዝተፈላልዩ ግፍዕታትን አመልኪቱ ዝግበር ከይዲ ምጽራይ አብ ዝቕጽል መስከረም አብ ዝግበር ዋዕላ ጸብጻብ ንኽቕርባ ብተሳተፍቲ ዓለም ለኸ አኼባ ሰብአዊ መሰላት ውድብ ሕብራት ሃገራት ተኣዚዘን ኣለዋ እምበኣር ከዚ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ኣብዚ ወዲእና ኣለና ብኻልኦት ተመሳሰልቲ ዛዕባታት መሊስና ክንጋነ ኢና ክሳብ ሽዑ ሰላም ሃልዋትና ንድሕንነትና ንብቕልጽምና ትግራይ ትስዕር